مكال قوني تملس عدخا يقلل له السلام أبقزها يا أخلك قدام تملس نبيتك أبون خازلو حقوف حوخا ما تنكرب مصات نغزخا دكوا قراريبات تصفل لدخا قنصاب النفاق يا أخلنا بكا يا كل أغلي قرات موت مخصواس بالحق عشا حد نام نقصاص لو يدلو فتحي كابدبنا للزب نهو قاب فقري نعم درارب حوي مكال قوني تملس عدخا يقلل له السلام أبقزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار وخعت مقبر صارت الأهوات قراك ما يتكالو لهم يلن شويت عرر وديلو نامرو خينات شرح خان قناي كان جهنب سختت مران ملس عبسنا هنا نقدت تبلا اللحمو تبلا اللاقلت تبلا اللاقر تبلا الامريت شنقر عروس هليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الامريت يا كل حريت ود حريت قلنا نبحري قلنا نمدري قدام سحدركا قديدو كبهري إنك إيدا يحزو إيدك محبني حادنت مزمورنا بحدين غني سلام تخطاتلتنا هذا الشانل كما تكونوا تصبوك تكونوا ناي ووترو تمنيتنا بحقنانيو لومون كم ووترو أقدس زيناتات حزنا لكم قريبنا لنا كساب موداتا مسانا كتصنحو لايك مقبار شير مقبار كومنت بمصحف سبورت مقبار كتكفتو دما كتعطو دما بخبرنا عدمكم نايلومي كم ووترو سفح زخونة حستوتاتيو مسات حستوتات محرة حستوتات حزنا لكم متينا لنا مجمريا كم ووترو بزي is reminiscent of Elon Musk's Department of Government Efficiency, only it's looking into the United Nations. It's not officially connected to the US government, but its founder, former US diplomat Hugh Dugan, says he's looking for ways to cut waste at the UN. Over time, we've seen the growth of what I call a deep state United Nations. Doge UN is an effort. مچم بزعبا UN كزرب كله حدا كابتن مالتيلاترال انستتيوشنز نقولن هاجرات بمعرك سرح زخل بمعرك قلقل زخل تكال مخانو كلنا نفلطو نغريو ابزوان زي امريكا كاب كل زلوا اكايدا اذا كسحب تفتن كم زلا نمان نمسب سسوره نغر ايكونن ابز غربا ابز وص حبريتا ننوي حوان كسرحالو زصنهي دونالد ترامب منغستنا امريكا اكايدا ناتو قرطون كخون ابزي دلي وي ونعانا ابزي يربحنا نغبرو زلنا متتتاو كنا وقدينا بمبال حيال سقم توسيد دوج بزبل شمدما يغتل كم زلوينا نري كما غتل تاناتو اب يو ان زلو ابركتو كاب يو ان ايدو كسحب يفتنالو بتحده كالا يرما بقتا ستيت ديبارتمنت زبال زلو امريكا ميسر جات وصاي مالتيو ابقل هاجرات زلو متتتاو توطو كبلو مخانو قال يصلو سلازي بوليتيكوز بحال مصهيت كم زغلصو هذا اقداس مصهيتيو ابزحات هاجرات زركب امباسيتاتنا امريكا نترب حناتهم بقتا كغلغل سلازي كل ويون ابوز وصو زلو غنزب كسارا خوينو سلسمعم زلو تقليلهم كابو كوص مخانو ميزنغر زلو سلازي budget by nearly already had a captain the plan attributed to the office of under secretary for management comes Gabriel Loptena State Department Malatio is part of a broader initiative to reduce the state department budget by nearly 50%.
ሚኒስትር ጉዳያት ወፃኢ ናይ ኣሜሪካ ንዘለዎ ባጀት ብ50% ከጉድሎ ምዃኑ ኣብ ኤውሮፓ ላክሰምበርግ ዝበሃል ዘሎ ኤምባሲ ናይ ኣሜሪካ ክዕፆ ምዃኑ ዝንገር ዘሎ ካብ ካልእ ቦታታት ከነገልግሎ ንኽእል ኢና ይብላ ኣሎ ስለዚ according to the Politicos Daily National Security Newsletter ከም ዝወፀ ማለት እዩ the embassies are slated to closure include those of in Eritrea ቁጥሪ 1 ኣብቲ መጽሔት ኣብቲ ሪፖርት ወፂ ዘሎ ኤምባሲታት ኣብ ዓለም ደረጃ ኣሜሪካ ክትዓፅኦም ትሓስብ ዘላ ኣብ ኤርትራ ዘሎ ኣብ ግሬናዳ ዝበሃል ዘሎ ለሴቶ ዝበሃል ዘሎ ሴንትራል አፍሪካን ሪፐብሊክ ዘሎ ላክሰምበርግ ኣብ ኤውሮፓ ማለት እዩ ሪፐብሊክ ኦፍ ኮንጎ ዘሎ ጋምቢያ ዘሎ ሳውት ሱዳን ዘሎ ማልታ ዘሎ ማልዲቭስ ዘሎ ከምኡውን ካልኦት ህልዎም ምኾኑ ነዚኦም ድሮ ሓቲትሎ ማለት እዩ እቲ ንዓፅዎ ዘለና ድማ ሕፅረት ናይ ባጀት ስለ ዘለና ይብላ ኣሎ ፎር ኢንስታንስ ከም ኣብነት ክጠቅስ ከሎ ኣብ ኢጣሊ ዘሎ ኣብ ጣልያን ዘለና ኤምባሲ ንማልታ ከገልግል ይኽእል ኢሉ ከምኡ ድማ ኣብ ናይሮቢ ዘሎ ኤምባሲናትና ንኤርትራ ከገልግል ይኽእል ነቲ ሰርቪስ ኣብ ኤርትራ ዘሎ ይብላ ኣሎ these proposed closures and redundancy reductions are part of a larger strategy to streamline operations and cut costs within the State Department as of now the department has not publicly commented on this ስለዚ ክሳብ ሕጂ እቲ State Department ብዛዕባ እዚ ኣይተዛረበን ኣሎ ብወግዒ እዩ ዝነግር ዘሎ ነዚ ዘረባ እዚ ክሰምዕ ከለኻ ቆንስል ናቶም ኤምባሲ ናይ ኣሜሪካ ኣብ ኤርትራ ዘሎ ክዕፆ እዩ ክትሰምዕ ከለኻ መብዛሕትኡ ሰብ ቅልጥፍ ኢሉ እንታይ እዩ ብዙሓት ኢትዮጵያውያን ፖስት ይገብርዎ ከም ዘለው ከም ትሪእዎ ዘለኹም ኣብዚ እውን ንሳቶም ከም ሓደ ዓብይ ዜና ይቆይንዎም ዘሎ የሚገኘው የአሜሪካ ኤምባሲ እንደሚዘጋ ተገለጸ ፖለቲኮ ዛሬ እንዳስነበበው ከሆነ የአሜሪካ ውጭ ጉዳይ መስሪያ ቤት የወጪ ቅነሳ በሚል የተለያዩ ኤምባሲዎችን ይዘጋል በዚህ እቅድ መሰረት የመስሪያ ቤቱን 50% ወጪ ለመቀነስ ማሰቡን የገለጸው የአሜሪካ ውጭ ጉዳይ መስሪያ ቤት 10 የአሜሪካ ኤምባሲዎች በተለያዩ ሀገራት ይዘጋሉ ብሏል ከነዚህ መካከል በአስመራ ወይም በኤርትራ የሚገኘው የኤርትራ ኤምባሲ ነው ከኤርትራው በተጨማሪ በግሪንላንድ ሕጂ ከም ንሪኦ ዘለና እዚ ዘረባ እዚ ንብዙሓት ሃገራት ክጸሉ ዝኽእል ምዃኑ ኢና ንርኢ ዘለና ኤምባሲ ናይ ኣሜሪካ ካብ ኤርትራ ምውፅኡ እንታይ ትርጉም ኣለዎ ንዝብል ሓበሬታ ድማ ኣነ ክሪኦ ከለኹ ፖሊሲ ናይ ኣሜሪካ ኣብ ልዕሊ ኤርትራ ንዝሓለፈ 20 ዓመት እንታይ ነይሩ ኢልካ ምሕታት ጥራይ ዘድልየካ ፖሊሲ ናይ ኣሜሪካ ክሳብ ቅድሚ 1 ዓመት ኣቢሉ ንሽተይ ከም ዝቐየርዎ ርኢና ነርና እምበር ብወቅዒ ረጂም ቼንጅ እዩ ዝሰርሕ ነይሩ ስለዚ እቲ ኤምባሲ ማለት ድማ ሓደ ካብቶም ቀንዲ ንረጂም ቼንጅ ዘሳለጡ እዩ ካብ ጥንቲ መሰረቱ እውን ኤምባሲ ናይ ኣሜሪካ ኣብ ልዕሊ ኤርትራ ንልምዓት ይኹን ንምዕባለ ናይቲ ሃገር ሓሲቡ ይፈልጥን እዩ ከመይ ጌርካ ነቲ ሃገር ተዳኽማ ከመይ ጌርካ ነቲ መንግስቲ ካብ ህዝቢ ትፈልዮ ከመይ ጌርካ ድማ ሲስተማቲካሊ መንግስቲ ትቕይር ኣብቲ ሃገር እዚ እቲ ዕላማ ነይሩ ብ50ታት ጀምር ድሕሪኡ ይቀፅል ኣሜሪካ ኣብ ኤርትራ ፅቡቕ ፖሊሲ ሃሊዋ ይፈልጥን እዩ ሕጂ እውን እንታይ ኢና ንብል ነርና ኮን ደኾን መንገዲ ይቕይሩ ዳ እምበር ኣሜሪካ ንኤርትራ ፅቡቕ ነገር ክትገብረላ ኢሉ ዝሓሰበ ሰብ የለን ስለዚ ዶናልድ ትራምፕ ክመፅእ ከሎ ንኤርትራ ፅቡቕ ክገብረላ ኢሉ ዝተመነየ ሰብ ጠቕላላ ኤርትራዊ ኮይኑ ዝረኣየ ንእሽተይ ክፋል ምናልባት ኮን ደኾን ነቲ ገዳይ ልዕሎ ኸውን ክንብል ከለና እቲ ዝዓበየ ክፋል ግን እንታይ ኢልና ኣሜሪካ ኢዳን እግራን ካብ ኤርትራ ንኽትእክበልና ኢና ንደሊ ኢና ኢልና ኣብዚ ቻነል እዚ ትከታተሉ ዘለኹም ኣሜሪካ ወይ እውን ዶናልድ ትራምፕ ንኤርትራ እቲ ዝበለፀ ክገብረላ ዝኽእል እቲ ዝበለፀ እገዳ እንተልዒልዎ እዩ ካልኣይ ድማ ካብኡ ዝሓመቐ ኢዱን እግሩን ካብ ኤርትራ ክኣልየልና ጥራይ እምበር ኣሜሪካ ገንዘባ ኢንቨስት ክትገብረልና ንኤርትራ ክትሕግዛ ማንም ኤርትራዊ ኣይፅበን እዩ ስለዚ ኤምባሲ ናቶም ጠቕሊሉ ካብ ኤርትራ ምእላእ እዩ ብኻልእ ዘራርባ ንኤርትራ ዘለዎ ቁፅፅር ይኣልሎ ማለት እዩ ብኻልእ ዘራርባ ኤርትራ ምስ ኣሜሪካ ዘለዋ ርክብ ንፁር ዝኾነ መንገዲ ሒዛ ኣላ ኣሜሪካ ምስ ኤርትራ ተባይስና ኣለና ወይ ገለ ኣይኮነን ኣብ ኤርትራ ቀጥታዊ ረብሓ የብልናን ኢሉ እዩ ዘሎ እዚኣ ፅቡቅ ጌረ ከስምረልኩም እየ መንግስቲ ኣሜሪካ ኣብ ኤርትራ ቀጥታዊ ረብሓ የብልናን እዩ ዝብለና ዘሎ ቀጥታዊ ረብሓ የብልና ማለት ብተዘዋዋሪ ካልእ ክንገብር ንኽእል ኢና ኣብ ኤርትራ ግን ዳይሬክት ፖሊሲ ክህልወና ኣይኮነን ኤምባሲ ናትካ ድማ ትገብሮ ቀጥታዊ ረብሓ እንተለካ እዩ ስለዚ ብኬንያ ገይሩ ዝዝወር ናይ ኢሚግሬሽን ድዩ ናይ ካልእ ነገራት ንዘሎ ብኾነ ሳልጦ ኢና ምስ ኤርትራን ቀጥታዊ ስራሕ ስለ ዘይብልና ንሕጂ ኤምባሲና ንዓፅለና ክብሉ ከለዉ እወ ገለገለ ሰባት ኣብቲ ኤምባሲ ዝሰርሑ ገለ ኣገልግሎታት ዝረኽቡ ዝነበሩ ሕማቅ ክስምዖም ይኽእል እዩ ብሃገር ደረጃ ክትሪኦ ከለካ ግን ኣሜሪካ ኢዳን እግራን ካብ ኤርትራ ትእክባላ ዲስ ኢዝ ብሪልያንት ኣነ ክሪኦ ከለኹ ኢዳን እግራን ተኣኪባትልካ ኤርትራ ካብ ኣሜሪካ ትፅበየ ነገር የብላን ግን በዚኣ ተሓሒዝና ክንሪኦ ከለና
UN ውን እንትኾነ ካብ ኤርትራ ዘለዎ ባጀት ናብነት UN እቲ ናይ ሁማኒታሪያን ሓገዝ ኢሉ ዝገብሮ ዝነበረ ኣብ ኤርትራ ዝገብሮ ዝነበረ ጠጠው ከብሎ ምዃኑ ኣብዚ ሓለፈ ሓቢረ ነይረ እቲ UN ባዕሉ ካብ ዘውፅኦ እታ ናይ UN ሓላፊት ኣብ ኤርትራ ዘላ ኮኦርዲኔተር ምስ ፕሬዚደንት ናይ ኤርትራ ከም ዝተረኸበትን ብዛዕባ እቲ ዘሎ ክግበር ዝኽእል ዘሎ ዝበሃል ዘሎ ጉዳይ ዝያዳ ከም ዝተመያየጠትን እዩ ዝንገር ዘሎ እዚ ማለት ብሓፈሻ እንታይ ማለት እዩ ክንብል ከለና UN እቲ ናይ ሁማኒታሪያን ወይ ናይ ልምዓት UNDP ካልኦት ኢንስቲትዩሽንስ ናቱ ምስ ኤርትራ ክሰርሑ ይደልዩ ኣለዉ ብዓብዩ ግን እቲ UN ናይ ባጀት ሕፅረት የጋጥሞ ስለ ዘሎ ኣብ ኤርትራ ዝገብሮ ዝነበረ ስራሕ እውን ክጎድል ከም ዝኽእልና ንርኢ ዘለና በቲ ኮይኑ በቲ ኤርትራ ካብ UN እንታይ ትረክብ ነይራ ክንዲ ምንታይ ኣበርክቶ ይገብረላ ነይሩ እዚ ኣበርክቶ እዚ ብክንደይ ፐርሰንት ክጎድል እዩ ዝብል ኣገዳሲ ክኸውን ግን ኣሜሪካ ኣብ ኤርትራ ትገብሮ ኢዳ ክትወስድ ከላ ግን ታሪክ ናይ ኣሜሪካ ኣብ ልዕሊ ኤርትራ እንድሕር ተገንዚብካዮ ፅቡቕ ነገር እዩ ሓደ ኩሉ ግዜ ከጥፋኣካ ዝፅዕር ዝነበረ ሓይሊ በቃ ኣነ ወዲኤ ካባኻ ክእለ ክብለካ ከሎ ትሕጎሶ ወላ ትጉሂ ትሕቶ ኣሜሪካ ኣብ ታሪክ ኤርትራ ፅቡቕ ኣይገበረትላን ኣብ ነፍሲ ወከፍ መድረክ ክትደቕሳን ክትቀትላን እያ ፈቲና ስለዚ ኣሜሪካ ካብ ኤርትራ ክእለ ክትብል ከላ ንመን ኣፍ ደገ ትኸፍተላ ነታ ቀንዲ መወዳድርታ ኮይና ዘላ ኣብዚ እዋን እዚ ንቻይና ኣፍ ደገ ከፊታ ዝደለኹሞ ግበሩ እያ ትብላ ዘላ ስለዚ ኤርትራ ኣብዚ እዋን እዚ ኣብቲ ዘሎ ናይ ጂኦፖለቲካዊ ረፅሚ ውድድር ዳርጋ ፊት ንፊት ኣብ ዝጋጠሙሉ ዘለው ንመን እያ ባይታ ትኸፍተሉ ዘላ ንቻይና ዩር ዌልካም ድሌትኩም ግበሩ ትብሎም ኣላ ኤርትራ ድማ ሕጂ ካብ ቁፅፅር ናይ ቻይና ወፃኢ ካብ ቁፅፅር ናይ ኣሜሪካ ወፃኢ ምስ ቻይና ብቐረባ ንክትሰርሕ እቲ ዝበለፀ ዕድል ይፍጠረላ ኣሎ ምስ ራሽያ እንተደልያ ዝበለፀ ስራሕ ዝደለየቶ ምስ ደለየቶ ንክትሰርሕ እቲ ዝበለፀ ኣጋጣሚ ተፈጢሩላ ኣሎ ኢና ክንብል ንኽእል ኣገይን እዚ ነገራት እዚ ብዓብይ ስእሊ ክትሪኦ ክትክእል ኣለካ ኤርትራ ድሮ ብዙሕ ዝኾነ ስጉምትታት ናይ ዲፕሎማሲ ትገብር ከም ዘለና ንርኢ ዘለና ናብዚ እውን ተመሊስና ክንሪኦ የኤርትራ ሞስኮ ላይ ምክር ኤርትራ ሞስኮ ላይ ከሩሲያና ሌሎች ሀገራት ጋር እየመከረች ነው ምክክሩ ትላንት ተጀምሯል ዛሬም የሚቀጥል መሆኑ ታውቋል በዚህም ፕሬዝዳንት ኢሳያስ ሀገራቸው ኤርትራ በአንድ ወሳኝ የሩሲያ ሞስኮ ስብሰባ ላይ እንድትሳተፍ እያደረጉ ይገኛሉ ስብሰባው በአሁኑ ሰዓት ኤርትራም ሆነች ሩሲያ ካሉበት ዓለም አቀፍ ከባድ ፈታኝ ሁኔታ አንፃር ወሳኝነት ያለው ነው ተብሏል ግሩፕ ኦፍ ፍሬንድስ ኢን ዲፌንስ ኦፍ ዘ ዩኤን ቻርተር በሚል የተዘጋጀ ነው ወይም ደግሞ የተባበሩት መንግስታት ቻርተርን ለመከላከል የሚካሄድ ኤርትራ በመንገዲ ሶፊያ ተስፋ ማርያም ዝውከል ሓደ ዲፕሎማሲያዊ ሚሽን ናታ ኣብ ሞስኮ ብራሽያ ዝካየድ ዝነበረ ንግቲ ናይ ዩኤን ቻርተርስ ከመይ ጌርና ፍሬንድስ ኦፍ محزوت ناي راشا زخونا بحادة تاكيبنا بموسكو حدا وعلى جيرانيران إيرترا دما ناتال أخ سديدا نيرا كاب إيرتراين لعلي إثيوبيان زيادة تكره بولوزي معناتو ناي إيرترا من كسقاسات بوغيرا ميم تفلتوا تو ستيب أهيد يم زخونا كل زي شعبيا وحد زخونا من كسقاس ناي دبلوماسيوم زقبرو أتمع يدما سلازنا براشا غيرم أجين نتراشا أما أكيلا نتناي أمريكا زلو تلوان مهساس تخلو زلا من قدي إيرترا أبتو تيمتي كم زلان لك أبي بوتات تدمع فليتا إيرترا زد ليها من كسقاسات تقبر الله أمريكا بورسون ترنيفون كابس مرات علينا كاب إيرترا رحقنا ينا نكاتل تيلوم سبو قبركم تراينا نبلوم إيرترا دما شت معانت أنا هم كدمنا زيادة جن نتنا أمريكا موت إيرترا aggressively سكالوت حيلتات نخد سرح عدما نخد قبرن نتكونتات كتسالت ألون ندفع لنا كابو كي وطانا كلتا نقرات كن رينا بزرايو መጣውን የኢትዮጵያ ኢኮኖሚና ህዝብ ቁጥርን መሸከም የሚችል ባህር በር የማግኘት ጥያቄን ካስፈላጊም በላይ የህልውና ጉዳይ እንደሆነ የፖለቲካ ሳይንስና ዓለም አቀፍ ግንኙነት ተመራማሪ ፕሮፌሰር ብሩክ ኃይሉ ከኢቲቪ 57 ጋር በነበራቸው ቆይታ አንስተዋል። ጥያቄው በተለይ ከለውጡ በኋላ በመንግስት ትኩረት ተሰጥቶት በተሰራው ስራ በዓለም አቀፍ ማህበረሰብ ዘንድ ዕውቅናን እያገኘ እንዲሄድ አስችሎታልም ብለዋል። ከውስጥ ዶሜስቲክ ፖለቲክስ እንጀምር በጊዜው የመንግስትና የህዝብ انتنا نرزلنا اتي اجندا ناي بحري قدامي اجندا يدلا بإثيوبيا ازخا اتي هاغراو تلفزيون ابقصالي ناتو ነገር ነቲ ጉዳይ ናይ ባህሪ ከደፋሉ መኻኒና እንሰመዘልና ስምዑዎም ስለምታይ አምጻለሁ ከባኩም ዓለምናበብ ነበር ባለፉት 27 አመታት የህዝብ አስተሳሰብ በተለይ ዩኒቨርሲቲና ሪሰርች አካባቢ ቀደም ብሎ ሄዶ ነበር አሁን የመንግስት ፖሊሲ የመጣው ምንድነው የመጣጣምና መንግስትም እንደ ፖሊሲ አምኖበት ተቀብሎበት ይሄ ችግር እንደ ቶፒክ እንደ ፐብሊክ ፖሊሲ ተወስዶ መፍትሄ ማግኘት አለበት የሚለው የመንግስት እንደ ፖሊሲ እየቀደመ መጥቷል እና ለዚህም ነው አሁን በአብዛኛው ኢትዮጵያ ህዝብ በአገር ውስጥም ሆነ ውጪ ድጋፍ የተገኘው
جنتاي زبل زلو دحري 30 عامت 34 عامت already ጉዳይ ናይ ባሕሪ ከም አጀንዳ ኮይኑ መጽ ኢሎ እቲ መንግስቲ ድማ ነዚ አጀንዳ እዚ ከም ትሑዝ ከም አገዳሲ ስራሕ ገይሩ ወሲድዎ ኣሎ እቲ ሪሰርች ዝበሃል ወይ እውን እቲ አካደሚያ ዝበሃል እኳ ካብ ነዊሕ እዋን ዝሰርሓሉ ዝነበረ እዩ ሕጂ ግን እቲ መንግስቲ ከም ፖሊሲ ወሲድዎ ስለ ዘሎ ክንደፍኣሉ ኢና እንታይ ማለት እዚ ታሪክ ምዝንባዕ ብወቂ ካለ ዘረባ የብሉን እዚ ናይ ዓለም ቻርተራት ጥሒሱ ታሪክ ናይ ልኡላውነት ወይ እውን ልኡላውነት ናይ ሃገራት ንምድፋር ዝኽየድ ዘሎ መንገዲ እምበር እንካን ሃባን ዝብልዎ ዘሎ ካልእ ሽም ናይቲ ዝሓስብዎ ዘሎ ግብረከ ኣብዚ ካስምዑ ሰፊሕ ዝኾነ አካደሚያ ናይቲ ሃገር በቃ ቀዳማይ ዝብላዕ እንጌራ ሎሚ ብዛዕባ ኣፍ ደገ ባሕርን ታሪክ ናይ ኤርትራ ብፍላይ ምጥምዛዝን እዩ What happens here is that the Italian colonial project brings an end to Ethiopia's desire to reestablish its access to the sea. So an Italian company in 1869, Rubatino Enterprises, had purchased the port of Assab from the Afar tribal leaders in the Danakil Depression during that time. By 1882, the Italians purchase the port of Assab from Rubatino because Rubatino basically goes... ዳርጋ ዝጠፈሸ ነጋዲ እንታይ ዝገብር መዛግብቱ ይፍንቅል ወይ መዛግብቱ ሐሰስ ዝብል ከም ዝበሃል ታሪክ ኣብ ደጊምካ ናይ ቅድሚ 100 ዓመት ዝነበረ ታሪክ ከም በሐድሽ ከም ሐድሽ ነገር ጌርካ ቀጻለ ብዛዕባው ትዛረብ አሁን ውዕላት ምስ ኤርትራ ዝተገበረ ኩሉ እቲ ጥልያን መሊሊክ ምስ ጥልያን ዝገበረ ውዕላት ኣብቲ ግዜ ፌደሬሽን ሃይለ ስላሴ ኑሎም ቮይድ ጌርወዩ ተወጊዲዶ ከምዝዶ ምኒንዶ ባሕርዶ ስግንጢርዶ ዝብል ዘረባ ቀጻሊ ኣብቲ ጉዳይ ናቶም ከም አጀንዳ ተታሒዙ ዘሎ እዩ አሜን ሕሉፍ ሓሊፎም ኣብ ኩሉ ናይ ቀደም ቅድሚ 100 ዓመት ዝነበረ ታሪክ ኣይኮነ ሕጂ ድፍጾም ዘሎ ታሪኹን ትግህሱ ስክፍታ ዘይብሎም ሃገር ምዃኖም ኣብዚ ሓለፎም ገሊፅና ነርና ኩሉ ዝንሪዮ ዘለና ሓድሽ ነገር ንምፍጣር ኣይኮነን ኢትዮጵያ ደይ መደይላ ታሪክ ማኒፋክቸር ናይ ምግባር ሓድሽ ነገር ነቲ ታሪክ ዘንቢዕካ ጠዋዊኻ ነቲ ሓድሽ ወለዶ ናይ ኢትዮጵያ ዝበሃል ዘሎ ብሬን ዎሽ ንምግባር ዝጥቀምሉ ዘለው እዩ መራሒኻ ተደይቀድዩ ካልእ ከመይ ገይሩ ኣብ ትሕቲ ዘሎ ክቐዱ ይኽእል ኢትዮጵያ በማንም ኃይል ተሸንፋ አታቅም ሕጂ እዚ ገለ ካብቲ እቲ መቐፀልታ ናይቲ ፕሮፓጋንዳ ናቶም እዩ መጀመርያም ኣይኮነ መወዳቶም ኣይኮነ ነዚ ኣነ ነዛ ቪድዮ እዚ ኣብ ኤክስፖስት ገይረ ነይረ እንታይ ለፅሒፈ ነይረ ኤርትራ ምስክር እያ ምስክር ናይ እንታይ ውድቀት ናይ ኢትዮጵያ ተሰዓሪት ምዃና ኢትዮጵያ ኣብ ብዙሕ ዓውደ ኩናት ከም ዝተሰዓረት አብይ አሕመድ ነታና ቪዲዮ አብይ አሕመድ ዩ ተሳዒራ ይትፈልጥን ያ ኩሉ ግዜ ንምክልኻላ እምበር ኣብ ወሪራ ይትፈልጥን ያ ናበለ ድሕስዎ ዝነበረ ኤርትራ ታኡንኮም ምስክር እያ so time to confront the truth not rewrite history ኢትዮጵያ የክነቅፍ ኢለ ከም ገይረ አቤክስ የፖስት ገይረ PMAB boldly claims Ethiopia has never lost any force መጀመሪያ አብይ አሕመድ ኤርትራ ኢትዮጵያ ተሳዒራ ይትፈልጥን ያ ንዝብል ዘሎ ጭብጭብጥ ክንዛረብ ተኾይና ኤርትራ ንባዕላ ታሪክ ዝኾነት ሃገር ካልእ ምስጢርያ ትነግር ወይ ካልእ ሓቂያ ተጉልሕ the Eritrean army was defeated time and again in Eritrea's war for independence ኣብ ሓደ ዓውደ ኩናት ዘይኮነ ኣብ ብዙሕ ቦታታት ከም ዝተሰዓረ ሰራዊት ናይ ኣቢ ሰራዊት ናይ ኢትዮጵያ ኣብ ትሕቲ ዝተፈላለዩ መራሕቲ ማለት እዩ ከምኡ ድማ Eritrean forces marched all the way to Addis Ababa ending the Derg regime ስለዚ ኣብ ኤርትራ ጥራይ ካይኮነ ስዕሮሞም እንኮላይ ክሳብ አዲስ አበባ ኣትዮም 4 ኪሎ ነቲ መንግስቲ ሽዑ ዝነበረ ክሳብኒ زيمبابوي خمس قوية كم زهدمن على تاريخ قرب ندحري تتمليس كادما أبشحن شاطة 235 طليان ناي مسوليني حيلي ويون فاشيستاوي حيلي ناي طليان ني حيلي سلاسي كاب عدو بجب تهديمو بفلسطين غيرو اب عد انجليز اتيو عقبا وسيدو 5 عامات ابو 5 قمات غيرو ازي فيكيشن كغبر دي خيد نير ولا تسعير سلازي تاريخ ناي مزنبع حلم قديفنا اب كونነት كنبر كنكلالنا بفلاي ኤሊት ናይ ኢትዮጵያ ዝኽተሎ ዘሎ ድማ ሓደገኛ ካይዳዩ በመባል ገሊጽ ነይረ ሼር በልዎ ፕሊዝ ኣብ ኤክስኬትኩም ፎሎው ግበሩኒ ነዚ ድማ ሼር ምግባር እውን ሓጋዚ እዩ ምክንያቱ ንሳቶም ብሰፊሕ ዝኾነ ፕሮፓጋንዳ ናቶም ነቲ ታሪክ ናትና ንምብልሻው ከም ስርሒ ኢሎም ወሲዶም ኣለው ዳርጋ ካብ ኤርትራ ኣብ ኤርትራ ዘለውን ከም በዓል ሰርፀ ዮናስ ዝፅሕፍዎ ዘለው ነዚ ጉዳይ እዚ ኣብ ዝኸረየኩም እየ ጭብጥ ብጭብጢ ኮንፍሮንቴሽን ነዚኣቶም ኣገዳሲ ከም ምዃኑ ስለምንታይ ንሳቶም ነቲ ታሪክና ንምብልሻው ንዓና ንምስዓር ነቲ ታሪክ ናይ ኤርትራ
كم زي تفصمه ويون نيرترا بقمطال كننببا خمسلنا نخغبرو سفي زخونه مقصاصيوم زغبرو زلو ስለዚህ ኤርትራ ነዚ ከምዚ ዓይነት ነገር መንግስቲ ኤርትራ ክምልሰሉ ይከልኒ ምክንያቱ ፕሮፓጋንዲስት ቆፂሩ ያብዝ ገብረና ዘሎ ንሕና ከም ኤርትራውያን ከም ዜጋታት ኢና ነዚ ኮንፍሮንት ክንገብርን ክምልስን ስራሕ ዘለና ነዚ ድማ ኣነ ብዝተኻለነ መጠን ካልኦት እውን ኤርትራውያን ኣብ ደገፍ ይብለው ኩለና በብንካሎ በብዝካለና ሕጂ እንታይ ንርኢ ኣለና መሲልኩም እዚ ኣካውንታት ትሪእዎ ዘለኹም ብዙሓት ሰባት ብዝተፈላለየ መልክዕ ኤርትራ ኣታክ ምግባር ቀዳማይ ስርሖም እዮም ቀዳማይ ስርሖም እዞም ሰባት እዚኣቶም ዝኽፈሉ ምዃኖም ካብቲ ኣሰራርሓናቶም ካብቲ ዘውፅዎ ሓበሬታ ብውሕዱ ጥራይና ንርኢ ዘለና ኣብዚ ሰፊሕ ዝኾነ ካምፔይን እዩ ኣንጻር ኤርትራ ንባሕሪ ዝምልከት ንወደብ ዝምልከት ንታሪክ ናይ ኤርትራ ዝምልከት ንህዝቢ ኤርትራ ዝምልከት ንሪፈረንደም ናይ ኤርትራ ዝምልከት ንናፅነት ናይ ኤርትራ ዝምልከት ንኩሉ ነገር እዮም ከምዘየለ ታሪክ ገይሮም ኣብቲ ሶሻል ሚድያ ዝፅሕፉ ዘለው መን እሞ ክሰምዖም ክትብል ትኽእል ኢኻ ኣሚን ከምኡ ዝብሉ ሰባት ኣለዉ ኣነ ከምኡ ምባሎም ጥራይ ዝገርመኒ ፀላኢኻ ኢትዮጵያ ምዃኑ ዘይምፍላጥ ኢትዮጵያ ማለት ዓለም ኩሉ ግዜ ዝዝግፉ ሓሶት ናቶም ከም ሓቂ ዝወስዶ ኣብ ልዕሊ ኤርትራ ዝተፈፀመ ኩሉ ገበናት ከም ዘይተፈፀመ ንኢትዮጵያ ዝበለቶ ሓሶት ዝቕበል ዓለም እዩ ዘሎ ማሕበረሰብ ዓለም ከምኡ እንድሕሪ ኮይኑ እቲ ኣብ ኤርትራ ዘሎ ሰራዊት ስርሑ ይሰርሕ ኣሎ ንስኻ ደገ ዘለኻ ድማ ምናልባት መንግስቲ ይኸፍለካ የለን ግን ሃገራዊ ሓላፍነትካ ተጠቂምካ ክትፅሕፍ ትኽእል ተኮይንካ ክትፅሕፍ ኣለካ ምክንያቱ ነቲ ናይ ኣክቲቭ ዎር ዓውደ ኩናት መንግስትን ሰራዊትን ኣብ ኤርትራ ኮፍ ኢሉ ይሰርሑ ኣሎ ደገ ዘለኻ ድማ ነቲ ናይ ሳይበር ዎር ነቲ ናይ ኢንተርነት ኩናት ወላ እውን ብማዕሪኦም ክትዋሳእ ግዜ እንተዘይብልካ ብዓቕምኻ ክትፅሕፍ ዘይትኽእል ተኮይንካ ነቶም ዝፅሕፉ ዘለው ሼር ብምግባር ክትምልስ ክትክእል ኣለካ ኤርትራ ብዝከኣሎም ሰርፀ ዮሃንስ ጋዜጠኛ እዩ ሰርፀ ዮናስ ነጋሽ ዝፅሓፎ a system can be considered politically bankrupt when its politicians, elite and activists are fully engaged in spreading blatant lies, baseless accusation and misleading information without shame. This is often driven by ignorance, paranoia and siege mentality. ስለዚህ ሓደ መንግስቲ ባንክራፕት ወይ ግን ዝጠፈ ሸይ ማስ ትብሎ ፖለቲከኛታቱ ኢሊት ናቱ አክቲቪስትስ ናቱ ውፁእ ዝኾነ ሓሶት ወይ እውን ዝኾነ ይኹን ጭብጢ ዘይብሉ ክስታት ቀፃሊ ከም ሓበሬታ ገይሮም ኣብ ሶሻል ሚድያ ክደፍዎ ከለዉ ብዙሕ ስለ ዘሎ ኢንተርነት ድማ መጠን ዝሃብካዮ መጠን እዩ ማለት ኣብ ኢንተርነት ዳኛ የለን ብዙሕ ሓበሬታ ዝኣተወ ከም ሓቂ ዝንገር ሓደ ሓበሬታ ብብዝሒ ዝደጋገም ተኮይኑ ብፍላይ ኣብ ዘመን ኣርቲፊሻል ኢንተሊጀንስ እቲ ሰብ ዝፈጠሮ ብልሒ ካብቲ ኣብ ኢንተርነት ዝረክቦ ዘሎ ሓበሬታ ኣቀናቢሩ ከም ሓቂ ክነግር ዝጅምር ስለዚ if we are not writing our own history نحن تاريخنا ناتنا ناراتيف نحر دين نصحف لنا سلمتا artificial intelligence انصارنا خيدو يلكا دما كتقول يبلكا فلاي تقدس هاغراويه زبلال اوراد بايدلي محبركم ادنا زنغرات زي كرفولي يقبا انتي مالتي زي ابيرترا زلو منغسي اقمي يبلون اوكي يردانا يو هاجر دي كمكت هاجر دي كهنس يلي قبر دروت باجتي زلو دغ زلخا زي تعدنا منسي زلو امخا انترنت 24 ساعه زلو نا انترنت واغا زي سمعو እዚ ሰብ እዚ እቲ ማሕበረኮማት ሞቢላይዝ ክገብሩ ወኽእሉ ኣለዎም ክስራሓሉ ክኽእል ኣሎ ንሕና ድማ ፑሽ ንገብር ኣለና እዚ ነገራት እዚ ክስራሕ ክኽእል ኣሎ ሕጂ እዚ ናይ ሰርፀ ዮናስ ጥራይ ተሪእኻዮ እቲ ስራሕ ኣገዳሲ ስራሕ እዩ ነፍሲ ወከፍና ድማ ክሰርሖ ይግባአና ኣብ ነፍሲ ወከፍና ድማ ንሃገርና ንፈቱ እንድሕር ኮይና ነቲ መንግስቲ ኣብ ባይታ ከይድና ክንሕግዞ ዘይንኽእል ተኮይና ኣብ ኢንተርነት ኮፍ ኢልካ ክንድስቕ ኢልካ ናይ ደርሆ ሳዕስዐዶ ወላ ድሙ ተደረፈዶ ወላ ክስቶ ከምዚ በለ ክስቶ ከምዚ ገበረ ዘይኮነ ንስኻ ነቲ ዝስራሕ ዘሎ ፑሽ ክትገብር ፈትን እዚ ድማ እቲ ዝዓበየ ክግበር ዝኽእል ስራሕ ብሓባር ኮይና ተሰሪሕና ድማ ኢና ዓብ ስራሕ ክንገብር ንኽእል ንሳቶም ኣንጻርና ደይመ ደኢሎም ሰፊሕ ፕሮፓጋንዳ እዮም ኣበጊሶም ዘለዉ ኣብዚ እውን ሓንቲ በብፅልኩም ፀኒሐ ዝረእይዎ ሓንቲ ማይ ኔም ኢዝ ኤሪትሪያ ጓልድያ ወዳ ይፈልጥኒ ብጣዕሚ ክሩዕ ዝኾነ ኣካውንት እዩ ከምዚኣቶም ብብዝሕ እዮም ዘልዩና ዘለዉ ዋላ ብሽምካ ጌርካ ንሃገርካ ዝውክል ነገር ምፅሓፍ ሓደ ፃዕዳ ሰብሲ ኣብ መንጎኹምን ኣብ መንጎ ኤርትራን ኣብ መንጎ ኢትዮጵያን ዘሎ ፍልልይ እንታይ እዩ ዝበለና ብዙሕ ዘተሓሓዝ ኣለኩም ፍልልይኩም ከስከ ንገረና ዝበለኒ ኢሉ ኢላ ጓል ክትኮን ትኽእል እያ ሲሚላሪቲ ዊ ቦዝ ኢት እንጀራ ዘመሳሰለና ብዙሕ ኣሎ ፍልልይ ናትና ግን ንሕና ኤርትራውያን ታሪክ ክንሰርሕ ከለና ብዙሓት ኢትዮጵያውያን ግን ታሪክ ናቶም ክስንዕዎ እዮም ዝፍትኑ ኣይሰርሕዎን እዮም ክፅሕፍዎን ክሕስብዎን እዮም ዝመርፁ ብምባል ከም ዝመለሰት ኢና ንርኢ ዘለና ሕጂ እቲ ዝግበር ዘሎ ካምፔይን ኣንጻር ኤርትራ እስከ ብገለ ክፋሉ ክንሪኦ ክንፍትን ኢና ቅድሚ ናብቲ ናይ ኢትዮጵያ ኣንጻርና ዝገብርዎ ዘለዎ ግን
كدن كقبر زلني حبريتا دما كبكون السودان أبزل The world's worst humanitarian crisis. As Sudan enters its third year of civil war, hunger and atrocities are mounting. Tens of thousands of people have been killed and some 12 million displaced. In a moment, we'll hear from an analyst who fled Sudan 2 years ago. But first, a look at how this conflict unfolded. Sudan كبابي 10 مليون هزبي تمزابيلو خمسة لين قرالو 10 مليون هزبي من عبرو تبلاشي كمزة لدارجة واحد هزبيو تتك عير ترازلو ترايو نورمال هو تزمر رحسلو كسلا فر السودان اتمس عير ترا دوب زلو نش تراي نورمال هو تزنبر زلو تخالو كله بدوب عدلو بدوب جلزلو اوكي فر السودان مالت دوب ناتنا ترا دي كونس دوب نجيبس وني زلو اذا ابو اي بس احنا لترسف بوغن إثيوبيا زلو بوغن دبوب السودان زلو كل تزبي حماق من عبرو يزنبر زلو سيرفيسز دما ببحرش لدما زنبري ايربورت ناي السودان ازسكر رايو تتشنا 10 شمنتن እዚ ነገር እዚ ከጋጥም ከሎ እንታይ ይብሉ ነይሮም ሱዳን ናብ ዲሞክራሲያትያ ከም ሱዳን የማስለና ልክ ከም ዝሎሚ ከም ሱርያ የማስለና ዝባል ዘሎ ዝስሪዎ ዘለዎም 2018 ዲሞክራሲ መጽኡ ተዓዲ ኣሃ ከምዚ ኮይኑ ሃገር ንቅድሚት ሰጉማ ኣሃ መንሰይ ናይቲ ሃገር ላዕል ኸይዱ ፓስ 3 ዓመት 5 ዓመት ንቅድሚት ዝሓለፍካ ሎሚ ዘለና መድረኽ السودان نمانم سبايت من يلون يخا شعو زنبره ديكتاتور نيروم عمر البشير عفي نيرو اوكي نعوك اتيل كانوا عاليخا انت فتيركا هاجركا 10 مليون ازبخا كمنا عبرو تمزابيلو كتماتاتنا هاجركا كان تاريخ كان بلاشيخا ابزي حجز لنا مدرخ تبصحي له ذا جارديان حنتي فيديو صريحهم نيروم ذا فيديو زيا نبينا وين شركه قبريه حسب زلغو السودان تاي تمثلنا يرا كنت 19 جيروم لو من تاي تمثل على دماري 15 مسجدو زلو بلو هوتيلاتو زلو بلو تحت غرز زنبره ترغياتات بلو كله زنبره بلاسات لو من تمال نابلو بسئل استسني ذا جارديان على عبي مسيحنا عند انجليزيو زلو كنتات نرايون نسمعيون زس دممه فيديو صريح مالو كمير تراوخين كان زنا راخا خلغا نتنساتم زخدو منقد تمرصون تلغا نسخه كابسور كتبنك اسكا حطفي زلك خبيرترا نعو كساس زغل من سيد ما كلونا يبلون تمال زنبرن لو مزلون تري لهم نا عايز اسك زح زنه نكفالكن منيا ايربورت ناي سودانيا تي مطار ناي سودان ريوا اتس سو ساد كن منتاي نفرتي كن منتاي ناي بليونات زتمن تغرسي كم زعانوي امطيو مالو اتس شوكينج لو ما غات يمزول ابت ايربورت تاي زفتر الكازي قسيلكا كتمعبل زغودلكا قسيلكا كتملء صقايو قالتيف كان تغبركا صبق تدي غبركا قسيلكا تغبرو اذا اب سودان وريدو زلو بليونات زتمن كسارا كن بمانم نجر كتكو يتغلنيغا ايبن كتكو كم هاجر كخدقوم تخلدو يتحتو زلو سلازي ماي بيبل انا نزي دغاغي ما كم صالكم قانزانا سودان سلدس قانن سلد حقسنن ايكونن تايدا هاجرنا بعلنا انت دي حلينا حدنتنا انت دي تريرنا انتاي كوردنا كم زخل اب فيكشن مصحف تستصحف قد امايت عمتا تستصحف مصحف يكون كون زنب بالكا زلو حج زغاطم زلو تاريخ موداتو زي تفلط فيلمين انا زرب زلنا زو هوتيلات زي نغتريو دس بلاكا زنبري لو من تاي مسل على ريو تانكس كات كم جا غيرم زوردولنا this is history كابزك مهار زي دلدما نيرترا اتقدامين حدا غنيان صلاعيا كون زغل نسيو كال صلاعيا بلات بزي again we have to be very careful انصارنا سفل زغونه propaganda تنسيلو ሸቡ ምናምን ጋሉና ወፍ ያያ ለብቻቹ ተጠቀሙት እሺ በቃ አሰብና ኖ አሉናል እንዴ እሺ በጋራ አልምተን እንጠቀም ኖ እሺ እኛ አልምተን እንጠቀም ኖ አሉናል እሺ ሌሎች አልምተው ይጠቀሙት ኖ አሉናል እሺ ሌሎች ጋር በቃ ተናችሁኛ ሌላ ሰዎች ጋር አይደል ለብቻችን ሜሞራንደሙ አንተ ተፈራርበን እንጠቀም ስል ኖ አሉናል ከዛ زي جيب بزعبا إيرترا زلوا بوليسي كم حدا عبا أجندا نجي زلوا بتعدي قدامي نجر إيرترا لولاويت هاجريان تريلنا ودباتنا أفتق بحرنا كتماتاتنا مريتنا مسمن صرحلو مسمن عين صرحلو نعنا يزملكت إيرترا يزملكت منقس إيرترا كم تزد الله يصرحين تبيل كنبل تروقين نحنا إيرتراين نبلو عاقاتكم زملكت هيكون This is none of your effing business. So when Ertrawi Ethiopiawi argument كبخلو this is none of your business تراي كبل زلو
ጉዳይና ኤርትራ ንኤርትራውያን ዝምልከት ጉዳይና ኤርትራ ድማ ንኤርትራውያን ዝምልከት ክብል ከሎ ኤርትራ ክትምዕብል ኣይትደልን ኣይኮናን ኢልና ንሕና ወደባትና ስለምታይ ይሰርሕ ከምዘይ ይሰርሕ ከም ዝኾነ ጽቡቕ ጌርና ስለንፈልጥ ብዛዕባኡ ድቃስለይቲ ኣይንስእኒና ብሰንኪኻን ናትካ መራሕትን ወደባትና ክሰርሕ ዘይክእል ዘሎ ንስኻትኩም ኣብ ወደባትና ክትጥቀምሉ ስለዘይከኣልኩም ኣይኮነን ናትኩም ሃብቲ ሒዝኩም ጥፍኡልና ኤርትራ ናፃ ኮይና ንክትሰርሕ ዕድል ስለዘይትረክብ ዘላ ኩሉ ግዜ ኩናትን ወረ ኩናትን እናገበርኩም ስለትርብሹና ዘለኹም that's why ድማ ኤርትራ ወደባታ ይኹን መሬታን ፀጋታትን ክትጥቀም ዘይከኣለ ዘላ እምበር ወደባትናን ባሕርናን ንዓና ኣኺሉ ዝሰርፍ እዩ ንዓኻትኩም ድማ ክንህብ እንተዘይደሊና ዝግድደና ሓይሊ ዝኾነ ይኹን ፖሊሲ የለን ምክንያቱ ኢትዮጵያ ክንደይ ኣፍ ደገ ባሕሪ ኣለዋ ኖ ኢትዮጵያ ብክንደይ መንገዲ ኣፍ ደገ ባሕሪ ክትጥቀም ትኽእል ብሽዱሽተ ሸውዓተ መንገዲ ስለዚ ኤርትራ ኣይሰርሕን እየ ምስ ኢትዮጵያ እንድሕር ኢላ ኢትዮጵያ ብሶማልያ ብሓሙሽተ መንገዲ ኣፍ ደገ ባሕሪ ክትጥቀም ትኽእል እያ ብጅቡቲ ክትጥቀም ትኽእል እያ ብኬንያ ክትጥቀም ትኽእል እያ ብፖርት ሱዳን ክትጥቀም ትኽእል እያ ናብ ኤርትራ እንታይ ኣተኪሩ ዘዛረበካ ምክንያት የብልካ እንታይ ኢና ንርኢ ዘለና እዚኣቶም ነቲ ነገርቲ ማኒፋክቸር ንክገብሩ ታንክስ ጋት ኢንተርናሽናል ኮሚኒቲ ንዓና ደንጊፁ ዘይኮነ ብዓብዩ እሶም ብዝገብርዎ ዘለዉ ሓደ ኣገዳሲ መግለፂ ወፂኡ ካብ እቲ ኣምኒስቲ ኢንተርናሽናል ዝብል ጽቡቕ ዝኾነ ሰፊሕ ዝኾነ ፅሑፍ ኣብ ኤክስ ኣውፅኡ ኣሎ እሱ ድማ ኣብ ዝገብሮ ዘሎ ብሽም ኮሪዶር ልምዓት ብምባል ገዛውቲ ናይ ሲቪል ህዝቢ እናዓነወ ነቲ ህዝቢ ዝኾነ ይኹን ፕላን ከይሃበ ዝኾነ ይኹን ኮምፐንሴሽን ከይሃበ ዝገብሮ ዘሎ ሓደ ዓብይ ግህሰት ሰብኣዊ መሰላት ይገብር ከም ዘለዎን this is the reality for thousands in Ethiopia facing forced eviction ሓደ ካብ ኦክቶበር 2024 ጀሚሩ the Ethiopian government has been demolishing homes as part of corridor development project displacing thousands in Addis Ababa and across at least 58 cities in Ethiopia ስለዚ Amnesty International ዝኸሰ ዘሎ this is a good thing Nobel Prize ተሰለመ በአምነስቲ ኢንተርናሽናል ይኸሰስ ኣሎ ካለ በመቀጠል እንታይ ይብላሉ Some residents were given as little as 24 hours to 72 hours to leave. Others have no warnings at all. Many have lost not just their homes but their livelihoods. ስለዚህ 24 ሰዓት ክሳብ 72 ሰዓት መጠን warning ወይ ከዓ ሓበሬታ ይወሃበካ imagine ገዛኻ ኣብ ውሽጢ 24 ሰዓት ከነፍርሰና ክብልካ ከለውስ እንታይ ትገብር ኣሚን ኣብ ኢትዮጵያ ዝነብር ዘሎ ሰብ ደሞዝተኛ እዩ ዘለዎ እናብረ ድማ ኣብ ዓመታት ኣጠራቂሙ ዝሃነፀ እዩ ኣይኮነን ኣብ ኢትዮጵያ ዘሎ ኣብ ስዊስ እናነበርካ ኮንስታንት ዝኾነ ደሞዝ ዘለካ እንትኮይኑ ገዛኻ ከፍርሰልካ እንተይለውንካ ኣኺልካ እዩ ምክንያቱ ገዛ ደሊኻ ክትረክብ ንብረትካ ክትጋዓዝ ሂወትካ ከም ብሓድሽ ንክትሰርዕ ክንምንታይ ገዛ ክራይ ክንቀይር ከለና ንምንታይ ድና ንሽከር ገዛ ክትቀይር ከለካ ንምንታይ ክበድ ኣለዎ ኢማጂን ገዛኻ ክዕንውዎ ዝኾነ ፕላን ዘይብልካ ናበይ ኢኻ ትኸዶ This is a nightmare ኣብ ኢትዮጵያ ዘጋጥም ዘሎ ማዕረታ ኣብ ኩናት ዘሎ እንተደይኮነ ንብዙሓት ናሽሓት ህዝቢ በማየት ኣሽሓት ዝቁፀር ህዝቢ እዮም ዝብሉ ዘለዉ ብኣሽሓት ዝቁፀር ህዝቢ ሶሪ እዚ ፀገም ኣጋጢሙ ከም ዘሎ ከምኡ ካልእ እንታይ ብላ ኣሎ I had a home, a business, and a stable life. Now my family sleeps in the open. The government ignored the court orders. They told us to leave, but neither. ስለዚ ትሪእዎ ደለኹም እዚ ናይ ኢትዮጵያውያን ቃንዛ ባዕሎም ዘውፅዎ ኣነ ዘውፅኹዎ ኣይኮነን እቲ መንግስቲ ብዘይ ዝኾነ ይኹን ሕጊ ዝገብሮ ዘሎ ወላ ናይ ቤት ፍርዲ ትእዛዛት እውን ይሰግር ከም ዘሎ እዮም ዝነግሩ ዘለዉ The Ethiopian government has violated international human rights laws by carrying out forced evictions without due process. I'm really glad ምስ international community በኣሲ የጋጥሞ ስለ ዘሎ ኢትዮጵያ ንህዝባ እንታይ ትገብር ብኸመይ ትገብር ንዖም እዩ ዝምልከታና ኣብ ውሽጣዊ ኩነታት ናቶም ካትክልኒ ግን ኣብ ውሽጣዊ ኩነታት ናትና ለይትን መዓልትን እያትውና ስለ ዘለዉ ነዚ ነገራት እዚ ርኢና ኩሉ ግዜ መልሲ ክንበሉ ድልዋት ኢና እዚ ጥራይ ግን አይኮነን ንቀጥል ኣብዚ በቃ ይሄ ነው እና ግን ዋናው ምንድነው አሁን አስመራ ሄደ ወደ አስመራ ሄደ ከፍተኛ ባለስልጣናት ጋር ተገናኝቶ የቢሮውን ጉዳይ ለመጨረስ መምጣት ነው ተነገረው ኦኬ እሺ ወደ አስመራ ሄደ በቃ ወደ አስመራ ሄደ አለበት አስመራ ሄደ ከዛ ካለው ከፍተኛ አመራር ጋር የማነ ገብረአብ ይባላል ምንም እሺ የማነ ገብረአብ እሱ ማለት እንትን ነው እዛ ቪድዮ እዚኣ ሓደ ዓብ ምስጢራዊ ሓበሬታ ከም ዝወፀ ገይሮም ብሙሉኦም ቶም ካድረታት ናይ ኣቢ ሸር ይገብርዎ ኣለዉ እንታይም ዝብሉ ዘለዉ እስክንድር ነጋ ዝበሃል ሓደ ናይቶም ፋኖ መራሒ ኣብ ኤርትራ
ምስ መንግስቲ ኤርትራ ክራኸብን ኦፊስ አቡ ክኸፍት ይሓስብ ከም ዘሎ ምስ መን ይዛረብ ኣሎ ባዕሎም ዝሰርሕዎ ዲ ትዘረባ nobody cares ተርጅም ኣሎ ምስ ኤርትራ ዝኾነ ይኹን ዘተሓዝ የብላን ኣብዚ እንታይ እዮም ዝገብሩ ዘለዉ ሓደ ሰብ ስንታይ ኢሉ ፅሒፍ ነይሩ ኣነ ዝፈርድ ኣለኹ ኢሉ ኣብ ኢትዮጵያ ማይ ጠጠው እንድሕር ኢሉ ወይ እውን ምንቅጥቃጥ ምድሪ ተጋጢሙ ሻዕብያ ይገይርዎ ክብሉ እዮም ኢሉ ሓቂ ኩሉ እቲ ዘለዎም ፀገም ሻዕብያ ከም ዝፈጠሮ እዮም ዝገብሩ ዘለዉ ዝኻ እንታይ እዩ ሓደ ኣምልኾ ናይ ሻዕብያ ከም ዘሎ ተርጅም ኣሎ ኣምልኾ ናይ ሻዕብያ ኢና ንርኢ ዘለና ኣብቲ ኢሊት ናይ ኢትዮጵያ ሻዕብያ ኩሉ ዝኽእል ምዃኑ is good ነቲ ኢትዮጵያ ነቲ ህዝቢ ኢትዮጵያ እሲኦም ዝምህርዎ ዘሎ ሻዕብያ is capable of so many things እዮም ዝብልዎ ዘሎ እዚ ፅቡቅ ማርኬቲንግ እዩ ኣነ ብኻል ኣጋጣሚ ድማ ጭብጢ ዘይብሉ ዘረባ ኣንጻር ኤርትራ ሰፊሕ ዝኾነ ፕሮፓጋንዳ ይግበር ከም ዘሎ እዚ ከዓ ከም ኤርትራ ውስቕ ኢልካ ክትሪኦ ዘለካ ኣይኮነን ንሕና ንህዝብና ከነንቅሕ ክንክእል ኣለና ንህዝብና updated ሓበሬታ ክንክእል ኣለና ኣነ ናተይ ኣትሊስት ስራሕይ እዩ መንግስቲ ኣብ ደገ ናይ ብልጽግና መንግስቲ ኣብ ደገ ናይ ዝርከቡ ዝቃወሙ ሰባት ሃብትን ቤትን ይህግር ከም ዘሎ ተገሊጹሎም መንግስቲ ኢትዮጵያ ኣብዚ ሕጂ እዋን ኣብ ኣሜሪካ ናይ ዝርከብ ተቃዋሚ ፖለቲከኛ ልደቱ ኣያሎ መንበር ንብረት ሓጊርዎ ከም ዘሎ ዝግለጽ ዘሎ ኮይኑ ልደቱ ንሃገሩ ከይኣቱ ናብ ምዕሩፍ ነፈርቲ ክምለስ ከም ዝተገብረ ዝፍለጥ እዩ ሓበራዊ መስራትን መራሕን ዲሞክራሲያዊ ሰልፊ ኢትዮጵያ ዝነበረ ልደቱ ካብ ግዜ መለስ ዜናዊ ዝመርሖ ዝነበረ መንግስቲ ኣትሒዙ ተቃዋሚ መንባሩ ዝፍለጥ ኮይኑ ልዕሊ ዝኾነ ግዜ ነዘሎ መንግስቲ ክቃወም ከም ፀንሐ እውን ይዝከር በዚ ምክንያት ብዙሕ ግዜን ማእሰርቲ ከም ዝተቃልዐን ሕክምና ኢሉ ካብ ሃገር ምስ ወፀ ከይምለስ ተኸልከለ ዜጋ ምዃኑ ዝፍለጥ ኮይኑ ብዜጋዚ ፖሊስ ምስ ካልኦት ክልተ ኢትዮጵያውያን ኣብ ሽበራዊ ተግባራት ተጠርጠርቲ ምዃኖም ዝገለጾም ሰባት እውን ዘለዎም ንብረትን ገንዘብን ኣብ ኢትዮጵያ ክህገር ከም ዝገበረ ዝሕበር ዘሎ ኮይኑ ሃብታም ኣያለውን ከምኡ ድማ ዘመድኩን በቀለ ዝበሃሉ ከም ዝርከቦም ተፈሊጡሎም ልደቱ ብቐጻሉ ኣብ ዝተፈላለዩ ናይ ኢትዮጵያ ማዕከናት ዜና ናብ ዲያስፖራን ብዙሕ ግዜ አንጻር ምሕዳር ኣብይ ኣሕመድ ኣዝዩ ነቐፌታዊ ፖለቲካዊ ዘረባታት ብምቕራብ መንግስቲ ሽበራ ክኽሰስ ከም ፀንሐ ዝፍለጥ ኮይኑ እቲ ብሽበራ ዝተጠርጠረ ልደቱ ግን ሃገሩ ብናይ ባዕሉ ውሳነ ከኣቱ ኣብ ዝመረፀሉ ግዜ እዩ ካብ ምዕሩፍ ነፈርቲ ክኽልከል ከም ዝተገብረ ተገሊጹ ኣበ ያ እዚና ንብል ዘለና እቲ ኩነታት ክሳብ ክንደይ ተቐያይሩ ከም ዘሎ ንምግንዛቡ ዝኣክል እዩ ስለዚ ኣብይ ኣሕመድ ዝኽተሎ ዘሎ ፖሊሲ ከቢድ ከም ዝኾነን መመሊሱ እቲ ኣብ ካልእ ዓለም ዘሎ ከም ዝደኸም ዝብሎ ዘሎ ኣቢ ናብ ሓደገኛ መንገዲ ይኸይድ ከም ዘሎ ዘመላኽቱ ብዙሕ ነጥብታት ንርኢ ኣለና ሓደ በሉለይ ታደሰ ወረደ ምስ መንግስቲ ፌደራል ኣብ ጉዳይ ምዕራብ ትግራይ ኣዘራራቢ ኮይኑ ቀፂሎም ሓዱሽ ፕሬዚደንት ግዚያዊ ምሕዳር ትግራይ ጀነራል ታደሰ ወረደ ኣብ ጉዳይ ምዕራብ ትግራይ ምስ መንግስቲ ፌደራል ዝገበሮ ስምምዕነት እንተሎም ተፅቢት ብዙሓት ኮይኑ ይቕፅለሎም ስነ ስርዓት ሽሞቱ ኣብ ኣዲስ ኣበባ ኣብ ቤተ መንግስቲ 4 ኪሎ እንትካየድ እተን ከተግብረን ዝተሰማምዐ ነጥብታት ብዛዕባ ግዝኣታዊ ሓድነት ትግራይ ምርግጋፅ ወይ ድማ ምውፃእ ወረርቲ ሓይልታት ዝብል የብሉን እዮም ምምላስ ተመዛበልቲ ወገናት እዩ ዝብል ፕሬዚደንት ጀነራል ታደሰ ወረደ ኣብ መቐለ ከይዱ እውን ብዛዕባ ምምላስ ተመዛበልቲ እምበር ምውሓስ ግዝኣታዊ ሓድነት ትግራይን ምውፃእ ወረርቲ ሓይልታትን ዝበለ ነገር የለን እዚ ድማ ንተጋሩ ብሓፈሻ ድማ ንሚልዮናት ተመዛበልቲ ወገናት ስጋኣትን ጥርጣርን ሕዲሩሎም ይርከብ ኦኬ ቀፂልና ጉዳይ ናይ ትግራይ ገና ኣብ ሕልኽላኽ ተደይ ኮይኑ ዝኾነ ይኹን መፍትሒ ንርኢ ኣለና ጌታቸው ረዳ ኣብ ኣዲስ ኣበባ ምስቶም ኦሮሞ ቤላ እንጆይ እናገበረ ብዙሕ ምስቶም ኤሊት ናይ ኦሮሞ ቤላ ተገጣጢሙ ይኸይድ ከም ዘሎን ተጋሩ ድማ ውይ ክብሉ ይውዕሉ ከም ዘለዎን ብዛዕባ እሱ ጉዳይ እዚ ክንሪኢና ናይ ኣምሓራ ሓንቲ ይብና ክንሓልፍ ሽዑ የስልክና የኢንተርኔት ወልቃይት ሙሉ በሙሉ የስልክና የኢንተርኔት አገልግሎት መቋረጡ ተነገረ። ወልቃይት ሙሉ በሙሉ የስልክና የኢንተርኔት አገልግሎት መቋረጡ ተሰምቷል። ይህ የስልክና ኢንተርኔት መቋረጥ ከፊል ምዕራብ ጎንደርንም ያካተተ መሆኑ ታውቋል። በወልቃይት ጠገዴ፣ ሰቲት ሁመራ ዞን ባሉ 9 ወረዳዎችና የከተማ አስተዳደሮች ሙሉ በሙሉ የስልክና ኢንተርኔት አገልግሎት ከተቋረጠ ዛሬ 3ኛ ቀኑን መያዙም ተነግሯል። እስካሁን ባለው ሁኔታ የስልክና ኢንተርኔት የመቋረጡ ምክንያት ወደ ትግራይ አስተዳደር መመለስ አለበት። የብልጽግና መንግስት የሚያሽከረክረው የወልቃይት አስተዳደር መወገድ አለበት፣ መደምሰስ አለበት፣ መጥፋት አለበት። ደመቀ ዘውዱ ወልቃይት ዝበሃል ፍላሽ ፖይንት ዝበሃል እዚ ወልቃይት ሁመራ ኢልካ ራያ ዘሎ ኣብ መንጎ ኣምሓራን ትግራይን እንኮላይት ፌደራል መንግስቲ ሓደ ዓቢ ቦምብ ተተኺሉ ከም ዘሎ ኢና ንርኢ ዘለና ኤኒ ታይም ድማ ክፍንጀር ዝኽእል እዩ ዝኾነ ይኹን ፖለቲካ መንገዲ ክፍትሓሉ ዝኽእል መንገዲ እውን ኣይንሪእና ዘለና እቲ ምትፍናን ጀስት ግዜ ይወስድ ዘሎ እዚ ሓደ ካብቲ ኩሉ ሰብ ክዕዘቦ ዘለዎ ኣብዚ ናይ ዞባና ዝካየድ ዘሎ ምዕባለ እዩ እዚ ስለ ዝኾነ ሓደ ካብቲ ኣብ ኤሊት ናይ ትግራይ ዝተፈላለየ ዘረባ ጫውጫው ንሰማዕ ኣለና ሓደ ካብቲ
قرب تسفاز هب زربا ክትብሎ ትኽእል ግን ሓቂ ድማ ውዒል ሓዲሩ መውፅኡ ይተርፎን እዩ ዝበልዎ እዚ እዩ ብሎም ናብ ሕጂ ሰዓት ኤርትራዊ ኩሉ ኣስልት እዩ ዘሎ ኤርትራውያን ዓዲ ኣለዎም እዩ እቲ ሕዘብ ኤርትራ ዝረአ ዘሎ ዝብላ ዓዲ የለን ዓዲ ዘሎ ስርዓት ዓዲ ገዲፉ ንክወፅእ ተገይሩ እዩ ናይቲ ስርዓት ፍልጠት ከም ዘሎ እዩ ኣነ ዝብል ዘለኹ ኣብ ኤርትራ ዲሞክራሲ ኣሎ ስርዓት ኣሎ ሂውማን ራይትስ ሴኪር ዝገብር ፖለቲካል ሲስተም ስትራክቸር ኣሎ ኣይወልኩን ኣነ ነገር ግን ዞም ሕዚ ለልዓልኩም ኩሎም ኣብ ትሕቲ ሃገር ኤርትራ ምምስራት ዝፍትሑ ነገራት እዮም እቲ ኮለን ጠጠው ኢሉ ኣሎ ገዛ ምስርሖ ይተርፉን ኮለን ጠጠው ተይሉ እቲ ገዛ ክስራሕ እዩ ሕዚ እቲ ቀለም እቲ ዲኮሬሽን ትገለ እዩ ተሪፉ ዘሎ ትዝዓበየ መስዋዕትነት ዝሓትት ምግሃድ ሃገር ስለ ዝኾነ ንሱ ሴኪር ገይሩ ኣለዋ ኣኮምፕሊሽ ገይሩ ኣሎ ኢሳያስ ትሕቲኡ ዘሎ ከዓ እቲ ዝቕፅል ዘሎ ናይ ኤርትራ ጀነሬሽን ይቕፅል ስለዚ የስ ዝመንሰይ እዚ ኣገደስቲ ዘረባታት ይዛረባ ኣሎ ምናልባት ነቲ ዘሎ ሚስኮንሰፕሽን ኣብ ምዕራይ ዓብ ተራ ክህልዎ ይኽእል እዩ ኤርትራ ዘብለጭለጨት ገዛ እያ ዝበለ ሰብ የለን መሰረት ናይ ሃገራውነት ዳሃነፀት ሃገር ኢና ንብል ዘለና ገዛ ድማ መዕቀኒ ናቱ መሰረት ናት እዩ መሰረት ኣብ ሕማቕ ዝተሰረተ ገዛ ክንምንታይ ዴኮሬሽን ጌርካሉ ክንምንታይ ቦያ ለኺኻዮ ካርቱም ኣብ ቅድሚት ተረየኩም ፀኒሄ መሰረት ስለ ዘየስተኻኸሉ ኤርፖርት ናቶም ትሕተ ቅርፂ ናቶም ናብ ሓመድ ተመሊሱ ኣሎ ካብን ላዕሊ ኣብነት የለን ክንሰግር ጥራይ ዘለና ሕጂ ናብዚያ ሓንቲ ከስክረኩም እስኪ ናታ ረድኤት ንክተካፍለካ ንምባል እዩ እቲ ናይ መጓዓዝያ ብዙሕ ሰብ ከማርሉ ትሰምዖ እዩ ነው ስለዚ ስኻ ኣብ ወርሒ ዝኩሉ ቦታ ተበፂሕክስ እሶም ድዮም ሓሲዮም እቶም መጓዓዝያ ጉድለት ኣሎ ዝብል ወይ ኣካውን ኣቢልክስ ክፈልጥ ዘለኹ እየ ናይ ሓቆም እዩ ኣይጋናኑ ሓቆም እዩ ደሓና ቲክቶክ ዝርግሐ ኤዳ እምበረ ንሰገነይቲ ወሪደ ዓደይ ማለት እዩ ንሰገነይቲ ወሪደ መኪና ኢና ወሪና ምክንያቱም ምስ ክንወርድ ከለና ብወዙሕ ንብረት እዩ ነይሩና ገለ ምልታት ገለ ወዲ ሓትናይ ንዓይ ስፉት ወዲ ሓትናይ ኣሎ ኣባቴ ንሱ መኪና ስለ ዘለቶ ሒዝና ወሪዱ ግን ንፅባሒቱ ማሕበር ስለ ዘሎ ተመሊሱ ንሕና ኣብታ ሰገነይቲ ፀንሕና ማለት እዩ ናደይ መቃብር ነይሩ ከዓ ካልእ መቃብር ናይ ኣኮታተይ ስራሕ ዘይተሰርሐ ዝነበረ ምክንያቱ ኣብቲ ዝዓረፍሉ እዋን ሪጋ ክንገብር ሰዓት ክንደይ ተሲእና መስለካ 3 ናይ ለይቲ ያ እስኻ ክስታይ ለሚትክ ካብ ዓዲ ናብ ዓዲ ከም ድላይካ ለሚትኪ እንታይ ገሪምኒ بأمني عطمي نورمال مش على صغيرة وقرقع قوما مش على تجاهلقة شابت نورمال سانتاتات قرقع أبسي الله سيا خاني مش ميا سيها هجي كم زعينة فيديو كبير ترغم تخلو نتزلو كون النت كتزارب اللي تخليها كتلاقص اللي تخليها እታ ዝቐለለት መልስናታ ግን ስለምንታይ ከም ኮይኑ ኢሉ ዝሓትስ የለን ድዩ የለን እትርእስስ በቃ ኮመን ሰንስ የለን ሓደ ሰብ ወዲቑ እንተፀኒሕካ ተበላሹ እንተፀኒሕካ ቀደም ፅቡቕ ትፈልጦ ዝነበርካ ሰብ ፅቡቕ መናብሮ ዝነበረ ድሓን ዝኾነ መናብሮ ዝነበረ ሲ ወዲቑ ኣብ ፅርግያ እንተፀኒሕካስ ትስሕቀሉ ላይክ ዋይ ስለምንታይ ከም ኮይኑ ሰብ እዚ እንታይ ያጋጢሙ ኢልካ ክትሓስብ ኣይትኽእልን ርእስኻ ከምኡ ክሳዕ ክንዱ ከይድ ኣይክእልን ኣነ ኩሉ ግዜ ዝገርመንስ እዩ What happened to Eritrea كم زكت كون كيلا تا قال الملسي اقرا سلو زلت حجر كبلا كايو سليو دعريو رابي تولو بلغا كوزا كايو سلامتا اقرا متيو وي ونسي كاب اقرا وزاي ما خاين كاتواي خلادين قال انا قرا سكت حاسب هاي تقل جنرال لكن اب دغزو لمن سينا انتايو حماقنا ايرترا دس زبلو حماقنا ايرترا زحقسو زسحقو مزناقع غيريد وصدو What a sad life to live أناسي ولا I don't know أبي ما خبلكم ولا بأفغانستان حماق تريه واي كم خون كيلو what happened سلمتاي كم خين كل النهر لوري خم كيلو ويستاي سجام سلزلوي again زي كتالي challenge خن قبرنا خلينا نتني ساتهم زبروا زلوا بدوتات نحن هذا ما بفاكتنا challenge خن قبرنا فتن this is one of the brilliant stories كبير ترى شيركم قبر زجبانا
زمن سياتريون زلهم اب كاب كوليجنا حجاز تمرقاين بمبال حجاز كلف مجمريا نزيا سلزيات رايسي كم زعين السلسي بزوج زي بوست كبروا لنا بجاهم بيرترا زلهم انا ابيرترا زلو سبا سلم تايم زبقوا انا يردانني if you have so many things ابزي سب بباسي زغبرو كمان بوست قبر زعل زلو there's so many stories ابيرترا بوست كون زغل كوين سمعني ينتريون زلهم ابزي حلفه ترا ابزي قربا ابارنتو بخمسه عينت ناينرسين زتمرقارينا لنا اب حجازكم رينا لنا اب كباب من دفراكم رينا لنا 227 سبات باسيستنت ناينرس زتمرقينا نرزلنا خلا زراربا منسياتنا they're getting educated left and right يمانن صقامن منسياتنا يمهرلو ولا ون وحدات 100 سبات منتاي 100 سبات 100 خيبل كالته 100 تبل زخا مالت اب نورمال درجه اب تعبيت كولجات يكونن زنا اشت كولجاتون زغبر زلم عبالينا نرزلنا حدا بلو مالت انا تي نشتينان عبينا نخلو كنا يبلان معباله مالت معبالي بخلو اذا زما تركابي مصالو قصال زمص زلو بوزيتيف نغرات كاب عدنا نشتيلكا نقايك تحلف يبلكان everything is important او هاجركا حبرتسبكا يمعبلالو نابصبو غصي خيرالو نعودما انا اسكا زي مرأي لمتاي نشتيو زنعق عب ነገር ድማ ክርኢ ክልኒ በመባል የምዝገልጽዎ እዚ again and again ቀጻሊ ነቲ ዘለና ነገር ኣብ ምግላጽ ክንጓየ ክንከላለና ኣብዚያውን ሓንቲ ስእሊ ነይረ ዛትሪ ዋዘለኹም ቪድዮ ሓንቲ ደይ ጽሑፍ ከረይኩም ከም ዘለኹ ነይረ ግን ዛትሪ ዋዘለኹም ካብ ዳህላክ ዝመጸት እያ ደሴት ዳህላክ ናይ ኤርትራ ቦታ እዩ ገለ ከፋልናቱ ጽሒፉ ምስ ወረዳ ኣነ ድማ نسرت يوناس نتا سرت يوناس غازيتኛ يا بيرترا مسلني يغاز انتلنا ارموني نتاناتو صحفت وسيده يقن يلنا نزياز قبر كالنا انتايليو ناي بحق دسبل ايرترا علمنا زي رايتون زي فلطتون امانه صبق كنتات اللوا ويون بوتاتات اللوا تفطراو صباغ اللوا سلازي نعاخا نكبر حونا سرت يوناسن مسارع تقان كل خاتكم ابيرترا زلو صباغه معالتاوي بوست قبرولنا تشالنج قبرلكم اليو نسونا يحمقن مليسلي نتناتكا تشالنج تقبيل يلغو يقن يلنا نتنقر تريخا بوستس قبر كالي بمبال مليسلي ناي بحق دسيلون مالتيو دسبل نقرات نر لنا كبيرترا ولا ونيشتي انتخونا نايرترا بوست قبر لنا عبزي چانل ناتي ببزحي بوست قبر جمير اللغاني نايرترا ناي معبالي زبل مهنياتو حدا قزيه بزعبا ايرترا صبق زارب حدا ميديا ترايزلو ترا اير تي في زبا اير تي في ترايو دوكومنتاري بزعبا ايرترا نايرترا نجر بوستس قبر ስለዚህ ንሕና ናይ ኤርትራ ነገር ብዙሕ እናሃለዎ ከሎ ስለምንታይ ክንገብሮ ዘይንመርፅ ነቲ ዘሎ ናይ ኤርትራ ወላ እውን ብዝተፈላለየ መልክዕ ሼር ክንገብሮ ክንክእል ኣለና ስለምንታይ ሚድያ ኣምፕሊፊኬሽን ከተባዝሖ ክትክእል ከለካ ይፅልዋ ዘለዎ ብሓደ መንገዲ ጥራይ ኣይኮነን ካብ ኣቢ ክንመሃሮ ንኽእል ብዙሕ ኣሎ ንሱ ክንደይ ፕሮፓጋንዲስስ ቆፂሩ ኣሎ ሃገራውነት ስለዘይብሎም ቶም ህዝቢ ክሕግዝዎ ስለዘይከኣሉ ንሕና ግን ብወለንታና ንመንግስትና ነቲ ኣብ ሃገርና ዝግበር ዘሎ ንክንሕግዝ ኣብ ሃገርና ዘሎ ናይ ልምዓት ክንሕግዝ ከለና ነቲ መንግስቲ ንሕግዝ ዘለና ዝመስሎ ብሃመሊ እዩ ንህዝቢ ኤርትራ ኢና ንሕግዝ ዘለና ናይ ህዝቢ ኤርትራ ንቅድሚት ንክመፅእ ፅቡቅ ነገር ንክዝረበሉ ብዛዕባ ኤርትራ ኣሉታ ጥራይ ተተዛሪቡ ትዕወት ዘለካ ዝመስለካ ደንቂርካ ዘለካ ስኻይኻ ስለዚ ተጠንቂቕና ንኤርትራ ክሕግዝ ዝኽእል ነገር ክንገብር ክንብገስ ኣለና ናበልኩ ናይ ሎማ ሃሳብ ዝጉዳይ ላይ ግበሩ ሰፖርት ግበሩ ደገፍኩም ኣይተውሕዱ እዚያ ክገትፈኩም تلون أول الليل بلون سوعد زي خبر تلون كل البلد الليل بلون عليه عبت تلون البلد الليل بلون بعد راي زي خبر تلون عليه الليل بلون تسقع